ሰላም ደቂሪ ከመይ ቀኒኹም ከመይ ኣለኹም በዚ ዋናዊ አጋጢሙ ዘሎ ኣብ ጀርመን ናብ ሆላንድን ናይ ኤርትራዊ ማሕበረሰብ ናይ ምዝንጋዕን ናይ ምሕጓስን ግዚኡ ብዘይጠቕሙን ብዘይረብሑ ሰባትን ተረቢሹ እዚ ምርባሽ እዚ ካብ ወየንቲ 90% ትግራዎት እዮም እቶም ናይ ተሓሳስባ ጸገምን ናይ ምስተውዓል ክእለትን ዘይብሎም ጓሶት ደናቁር ዝኾኑ ኤርትራውያን ድማ ብሓን ታሪኽ ክሓቶም እዩ ግዜ ክነርክበሎም ኢና እዞም ትግራዎት ግን ገይሮሞ ዘለዉ እንታይ ክንገብር ከም ዘለና ካብ ሕጂ ኣጸቢቕና ጥርናፈና ኹን ኩሉ ነገራትና ክንገብሮ ዝግባአና ካይደቀስና ክንሰርሕ ከም ዘለና ዓቢ ናይ ገዛዕዮ እዩ እዚ ድማ ክንገብር ኩልና ኤርትራውያን በብዝከኣለናን በብዓቕምናን ምስ ማሕበረሰብና ምስ ኮሚኒቲና ክንዓይን ክንሰርሕን ከም ዘለና ኩልና ተረዲእና ኣሎ ነቶም ዝተሃርሙን ዝተጎድኡን ቅልጡፍ ዝኾነ ፈውሲ እግዚአብሔር አምላክ ይልኣኸሎም ክግበር ዘለዎ ግን ኩልና ኤርትራውያን ኢድ ካንዳበልና እንዳተሓጋገዝና እቲ በዓል ትምህርቲ ብትምህርቱ እቲ በዓል ጉልበት ብጉልበቱ ብኩሉ ዓቕሚ ተሓጋጊዝና ኣብ ግቡእ ክነብፅሖ ኣለና ካብቶም ኣብ እስራኤል ዘለዉ ኣሕዋትና ዓብ ትምህርቲ እዩ እዚ ምንባርን ዘይምንባርን ንዘለኣለም ከነቋርፆ ንኽእል ንሕና ከምዚ ንኸዱ ዘለና ምሕያልን ምብርታዕን ምስ እንህልወና ኩሉ ግዜ እዩ እሞ ብሓቂ ኩሉና ተዳሊና ተበርቲዕና ኩሉ ፈታዊናን ጸላኢናን ንፍለጥ ዓወትና ሓፋሽ